ብሩኻት ኣሕዋተይ፣ ከመይ ቀኒኽን? ንሎሚ ኸኣ ጠስሚ ብሓንሳብ ኬንና ክንክልስ ኢና። ናብኣ ከብለክን ዝኾነ ኮመንት እንተሃልይክን ከኣ ጸሓፋለይ፣ ከምኡውን ሳብስክራይብ ግበራለይ። የቐንየለይ። ሰናይ ምክትታል። ዝኾነ ኣንሳልትድ ዝብል ጠስሚ ክንጥቀም ንኽእል ኢና። ኣነ ተጠቂመሉ ዘለኹ ከዓኒ ማይ ካንትሪ ዝብል ኮይኑ ኣንሳልትድ ማለት እዩ። ከምዚ ጌርና ቀሪፈ ኣምኪኸዮ ኣለኹ። ምስ መኸኸ ኸዓ ከም ትርእዮ ዘለኽን እቲ ዓዓፍርኡ ግፍፍ ኣቢልና ክንኣልዮ ኢና። ይሑ እንደገና ድሕሪ ቁሩብ ምኽኽ ምባሉ እቲ ዓፍራ ንላዕሊ ወፂኡ ከም ዝረኣኽንኦ ግፍፍ ኣቢለ ወፂኡ። ሕጂ ኮኹሰ ብታሕቲ ዘግ ዝበለ ኣለዎ። ሶ እዚ ንሪኦ ዘለና ከምዚ ዝተሓዋወሰ እዩ። ዝኾነ ጻዕዳ ነገር ኣለዎ። ነዚ ንምጥፋእ ኸዓ እንታይ ክንጥቀም ኢና? ካብዚ ጠስሚ ንኽንፈልዮ ሞር ኣፍሊሕካ ገለ ዝጥቀም ኣለዋ እንድዮም፣ ብጣዕሚ ኣፍሊሕካ ገለ። ካብ ከምኡ ግን ማይ ክንገብረሉ ኢና ማለት እዩ። ከምዚ ጌርና፣ ሪኦ ማይ እዩ ማለት እዩ። ዓቐን ብዙሕ ኣገዳስነት የብሉን። ናይቲ ማይ ጥራሕ ማይ ንገብረሉ። ማይ ምስ ገበርናሉ ቁሩብ ዝሕል ምስ በለ እየ እንታይ ዝበሃል ገይረሉ፣ ማይ ገይረዮ። ፍሪጅ ነሕድሮ ወይ ከዓ ዝሑል ዝበልናዮ ቦታ። ከም ትፈልጦ እቲ ጠስሚ ብባህሪኡ ይድስክል እዩ። እቲ ማይ ከዓ ነቲ ርስሓት ሒዝዎ ብታሕቲ ዘፍ ክብል እዩ። ከርእየክን እየ። ከምኡ ምስ ኮነ ኣነ ኣብ ፍሪጅ ኣእትየ ክሓድር እየ። ንግሆ ከዓኒ ዝተረፈ ፕሮሰስ ክንቅጽሎ ኢና ማለት እዩ። እተን ጠጠስመን ካብዚኣ ፈሊና ናብ ድስቲ ክንገብሮ ኢና። ብድሕሪኡ ኣብ ሓዊ ክንስኽትቶ ኢና። ሰናይ ምክትታል። ከምዚ ጌርና ካብቲ ማይ ዘለዎ ክንፈልዮ ኢና። ነቲ ጠጠስሚ ናብዚ ክነብሎ ኢና። ሕራይ እምበኣር፣ እዚ ማይ ዝገበርናሉ ዕላማ ከዓ እቲ ማይ ንምንታይ ተገይሩ ተዳ ኢልና ንኽፀሪ ማለት እዩ። ዝኾነ ከምዚ ናይ ፀባ ነገር እንድሕር ተደኣ ሓሊፉ ፀኒሑ፣ ከምዚ ጌርና ማይ ምስ ገበርናሉ፣ እቲ ጠስሚ ወይ ከዓ ዘይቲ ዝኾነ ቅብኣት ነገር ንላዕሊ ስለ ፀለል ዝብል ካብ ማይ ብኸምኡ ይፍለ እዩ። ምስ ደስከለ በቃ እተን ዘድልያና ጠስሚ ብላዕሊ ኮይነን ደስኪለን ፀኒሐን ኣለዋ። እዘን ማይ ከዓ ርስሓት ስለ ዝኾና ከምዚ ጌርና ኣፅሪናዮ ኣለና ማለት እዩ። ነዚ ክንደፍኦ ኢና። ሕራይ እምበኣር፣ እዚ ፃዕዳ ሽጉርትን ኖርማል ቀይሕ ሽጉርትን ክንገብረሉ ኢና ምስኡ ክፈልሕ። ሕራይ እምበኣር ጠስምና ከምዚ ንሪኦ ዘለና፣ እንታይ ዝበሃል ኮይኑ ኣሎ፣ ፈሊሑ መኺኹ ኣሎ። ሕጂ ቀስ ጌርና ከዓ እዚአን ዓዓፍረን ክንኣልዮ ኢና ማለት እዩ። ሕራይ እምበኣር እቲ ዘየድሊ ዝበሃል ዓፍራ ተወዲኡ ከምዚ ጌርና ኣሊናዮ ኣለና። እታ ተወደኡ እዩ። ንፅበዮ ከዓ ንእሽተይ ተወሲኹ ክንኣልዮ ኢና ማለት እዩ። ከምዚ ጌርና ክሳብ ዝፀሪ ዓፍራ እንድሕር ፃዕዳ ነገር ማማት ክንገብር ኢና። ሕጂ ኮረሪማ ይገብር ኣለኹ። ከምኡውን ኣባዓኸ ተቆልዩ ዝተጣሕነ ማለት እዩ። ሕጂ ሓውና ዝሕል ነብሎ። ንእሽተይ ሓዊ ክሃርሞ ኣለዎ። መታን ከይሓርር እቲ ኣባዓኸን እቲ ኮረሪማን፣ ብፍላይ እቲ በዓኸ ተሓሪሩ ዕርዕር ክብል ስለ ዝኽእል፣ ንእሽተይ ሓዊ ዝሕል ኣቢልና ሓንሳብ ሓዊ ንህርሞ ማለት እዩ። ይኣኽሎ እዩ ምስ በልና፣ እቲ ኣባዓኸ ተወሃሂዱ እዩ፣ እቲ ኣባዓኸን እቲ ኮረሪማን ተወሃሂዱ እዩ ምስ በልና፣ ኣነ ንእሽተይ ኮሰረት ክገብረሉ እየ። ሓወይ ኣዝሒለዮ፣ ብጣዕሚ ዝሑል ሓዊ እየ ገይረዮ ዘለኹ። ይኣኽሎ እቲ ኣባዓኸ መታን ከም ዝበልኩኽን ከይሓርር፣ ኮሰረት ከዓ ንእሽተይ ክገብረሉ እየ። ኮሰረት ተሃልዩና ጽቡቕ፣ ተዘይብልና ኸዓ እኹል እዩ። ኮረሪማን ኣባዓኸን እንተ ደኣ ጌርናሉ። ኣነ ንሕብሪ በርበረ እየ ዝጥቀም። ሕብሩ ቀይሕ ዝበለ ክኾነልና፣ ሁርድ ኣብ ጠስሚ ኣይፈቱን እየ። ሁርድ ዝጥቀም ሰብ ኣሎ። ተደሊኽን ሁርድ ክትገብራሉ ትኽእላ ኢኽን፣ ንሕብሪ ማለት እዩ። ተዘይኮይኑ ግን ኣብ ዝኾነ ክንበልዖ ከለና በርበረ እውን ጌርና ስለ ንበልዖ በርበረ ተገበርናሉ ጸገም የብሉን። ሁርድ ግን ናቱ ጣዕሚ ስለ ዘለዎ፣ ብፍላይ ምስ ገዓት ብዙሕ ደስ ኣይብለንን እዩ፣ ንዓይ ጣዕሙ ኣይፈትዎን እዩ። ቁሩብ በርበረ ከምዚኣ ጌርና ንስንስ ነብለሉ። ኣብዚ ኸዓ ሕቶ ክፈጥረልክን ይኽእል እዩ። ገለ ገለ ሰባት ኣብ መንጎ ቅድሚ ኣባዓኸ ኮረሪማ ገለ ቀመማት ምግባርን ነቲ ሽጉርትን ጻዕዳ ሽጉርትን ገፊፈን ይኣልዮ እየን። ኣነ ግን ኣየውጻኽዎን፣ ምኽንያቱ ብዙሕ ክስታይ ኣይኮነን፣ ኣይሓረረን ዘሎ፣ ሕርር ክሳብ ዝብል ከኣ ኣየጽናሕክዎን። በዚ ዘለዎ ጣዕሚ ይኣኽለኒ እዩ ንዓይ። እንድሕር እንተ ደኣ ክሓረክን እንተመሲሉ ብጣዕሚ ቀይሕ እንተኢሉ ግን ቅድሚ ቀመማት ምግባርክን ሽጉርቲ ግፍፍ ኣቢልክን ክትኣልዮ ትኽእላ ኢኽን። እንድሕር እንተ ደኣ ብዙሕ ተዘይሕርርናዮ ግን ተመራጺ እዩ። ከምዚ ኢሉ ከሎ ናቱ ንእሽተይ ጣዕሚ ወሲዱ ኣሎ። ናይቲ ሽጉርትን ጻዕዳ ሽጉርትን ምስቲ ቀመማት ተወሃሂዱ ኣዝዩ ጥዑም ክኾነልና እዩ ማለት እዩ። ሓዊ ጠፊኡ ኣሎ። ህድእ ምስ በለ ካብዚ ሓዊ እልይ ከብሎ እየ። ህድእ ምስ በለ ኸዓ መዝቆቕ ኢና ጌርና ናብ ናይ ጠስሚ መትሓዚና ከነቐምጦ ኢና ብሓንሳብ ኮይንና። ሕራይ እምበር ብሩኻት ኣሕዋተይ፣ ጠስሚ ከምዚኣ ገይረ ኣጽርር ኣቢለያ፣ ብመዝቆቕ ገይረ ኣጽሪረዮ ማለት እዩ። ከምዚኣ ኮይና ኣላ። ነዚኣ ትመስል ጠስምና። ብሩኽ ቅነ፣ ርሑስ ኣውደ ዓመት ይግበረልና። ባይ።